سلام تخاتاتلتي مدب سبورت أب سينما سمرة كما يتصنحو هاجرايت غانتا ኤርትራውያንን ኣብ ሩዋንዳ ይደምቁ ዋናን ክልተ ማልያታት ዩኤል ካብ ውድድር ዝተኣልየሉ ንጹር ምኽንያት እንታይ እዩ ዝብል ትንተናዊ ርእሲ ሒዘ መጽአኩም ኣለኹ። ላይክ ሼር ሰብስክራይብ ብምግባር ነዚ ቻነል ከተተባብዕዎን ቤተሰብ ቻነል ክትኮኑ እንዳተማሕጸንኩ ናብ መደበይ ከስግረኩም። ኣብ ሓምሻይ መድረኽ ድሕሪ ዝተኻየደ ናይ ክሮኖሜተር ውድድር ኣብ ብጫ ማልያን ኣብ ዝተፈላለየ ናይ ግዜ ደረጃታትን ብዙሕ ለውጢ ክረአ ግድን ነይሩ። ከም ተቐዲምና ዝገለጽናዮ እዚ ናይ ክሮኖሜተር ውድድር ኣብዚ ሩዋንዳ ኣብዚ ዓመት እዚ ተኣታትዩ እዚ ድማ ሓደ ካብቲ ነቲ ውድድር በዳሂ ዝገበሮን ደረጅኡ ከም ዝወስኽን ዘመስከረ ምዃኑ ደጋጊምና ገሊጽና ኢና። ድሕርታ ናይ ክሮኖሜተር ውድድር ድማ ዊልያም ጁኒየር ወናኒ ብጫ ማልያ ክኸውን ክኢሉ ናብዛ ሻድሸይቲ መድረኽ ድማ ብጫ ማልያ ሒዙ እዩ ኣትዩ። ዝሓለፈ ዓመት ዝተቐዳዳማይ እዚ ስጋብዛ መድረኽ እዚኣ ንብጫ ማልያ ወኒንዋ ኣትዩ ከብቅዕ ኣብዛ መድረኽ እዚኣ ግን ብኤርትራዊ ተቐዳዳማይ ሄኖክ ሙሉ ብርሃን ከም ዝተመንጠለ ዝዝከር እዩ። ስለዚ ናብዛ ውድድር ክኣቱ ከሎ ድማ ሓንቲ ካብተን ኣብዚ ናይ ዙር ሩዋንዳ ሓንቲ ወሳኒት ወይ ድማ በዳሂት ውድድር ስለ ዝኾነት ነታ ብጫ ማልያ ሒዙዋ እንተደኣ ነዛ ውድድር ክሓልፍ እተን ዝተረፋ መድረኻት ንምውዳእ ካብኡ ናብኡ ዝሓሸ ስለ ዝኾነ ብሓያል ትኹረት ናብዚ ውድድር ከም ዝኣተወ ርዱእ እዩ። ከምቲ ተፅቢት ተገብረሉ ድማ እዚ ውድድር እዚ ካብ መጀመርትኡ ብዙሕ ናይ ምምላቕ ፈተነታት ዝተረኣየ ውድድር እዩ ነይሩ። ዝርዝር ናይቲ ፀወታ እቶም ብቐጥታ ተኸታተልኩሞ ኣለኹም ኣብቲ ናይ ዜና መደብና እውን ብዝግባእ ተዘርዚሩን ተገሊጹን ስለ ዘሎ ብዛዕባኡ ምግላጽ ዘድሊ ኣይኮነን። ብዝያዳ ግና ሃገራዊት ጋንታ ኤርትራ ዘርኣየቶ ብቕዓት ኣብዚ ውድድር እዚ ዘርኣየቶ አንጸባራቂ ዝኾነ ደረጃን ዓወትን ኣዝዩ ዘደንቕ እሞ እንቋዕ መጎሰኩም ክብሎም ይደሊ ንሃገራዊት ጋንታ ኤርትራ ናብ ቀርጢ ቅድድም ብሽክለታ ድማ እንቋዕ ሓጎሰና ክብል ይደሊ ደጋጊመ። እቲ ዘሐጉስ ነገር እንታይ እዩ እንተዳ ኢልና ኣብዛ ናይ ሎማዓንቲ ውድድር ብፍሉይ ማለት እዩ ኣብ ኩሉ ዝነበረ ኣክቲቪቲታት ኤርትራውያን ተቐዳደምቲ ክሳብ ክንደይ ኣክቲቭ ከም ዝነበሩ ርኢናዮም ኢና። መርሃዊ ቅዱስ 20 ኪሎ ሜትር ክተርፎ ከሎ ዝወሰዶ ናይ ምምላቕ ፈተነ ርኢና ኢና። ዳዊት የማነ እውን ከምኡ ዝወስዶ ዝነበረ ፈተነታት ርኢና ኢና። ናሆም ዘርኣይ ምስታ ናይ መወዳእታ ዕውት መጥቃዕቲ ዝገበረት ጉጅለ ከይዱ ዘርኣዮ ብቕዓት እውን ርኢና ኢና። ስለዚ ብሓፈሹ ኣብቲ ውድድር ኤርትራውያን ተቐዳደምቲ አንጸባረቕትን ጸብለል ክብሉን ተረኣዮም እዮም። ብሓቂ ምስጋና ዝግባይ ሃገራዊት ጋንታ ኤርትራ ተንጸባርቆ ዘላ ብቕዓት ኣብዚ ውድድር እዚ ድማኒ ኣቕሊልና ክንሪኦ ዘይገብረና ምኽንያት እንታይ እንተዳ ኢልና እተን ኣብዚ ውድድር ዘለዋ ክለባት እንተደኣኒ ክንዕዘበን ክኢልና በዓል ቶታል ኤነርጂ፣ ፖሊቴኮ ሜታ፣ ቢንጎል፣ WB፣ እስራኤል ፕሪሚየር ቴክ፣ ሎቶ፣ ባይክ ኤድ፣ ሶዳል፣ ዩኤቲ፣ ኤሚሬትስ፣ ኣስታና ብዙሓት እየን እተን ብዓለም ደረጃ ዓብዚ ስምን ዝናን ዘለወን ጋንታታት ይወዳደሮ ኣብ ዘለዋ ውድድር ነዚ ናይ ሎማዓንቲ ውድድር ብዝግባእ ኮንትሮል ክገብርዎን ክዕብልልዎን ምኽኣሎም ኣዝዩ ዝነኣድ እዩ። እቶም ተመሪፆም ዘለዉ ተቐዳደምቲ ድማ ክሳብ ክንደይ ኣብ ብቕዓት ከም ዘለዉ ኣብዛ በዳሂት ዝኾነት ውድድር ኩሎም ዝሓሸ ግዜ ሒዞም ክኣትዉ ስለ ዝኽኣሉ ኣብ መወዳእታ ነዘን ኩለን ክለባት ጸብለል ብምባል ሃገራዊት ጋንታ ኤርትራ ቀዳመይቲ ክትስራዕ ክኢላ ኣላ። ክስራዕ ክኢላ ጥራይ እውን ኣይኮነን ትንፂፋቶ ዘላ ጋብ እውን እንተርኢናዮ ቀሊል ኣይኮነን። እታ ካልአይቲ ኮይና ትስዕባ ዘላ ክለብ እስራኤል ፕሪሚየር ቴክ ብ2 ደቂቕን 7 ካልኢትን እያ ክትመርሓ ክኢላ ዘላ። እዚ ድማ ክሳብ ክንደይ ብሉፅ ደረጃ ሒዞም ኣብዚ ውድድር ከም ዝኣትዉ ኤርትራውያን ተቐዳደምቲ እዩ ዘርኢ። ኣብዚ ናይ ሎሚ ውድድር ተቐዲምና ዝበልናዮ ተቐዳዳማይ ዊልያም ጁኒየር እንደገና ዓሚ ብሄኖክ ሙሉ ብርሃን ኣብዛ መድረኽ እዚኣ ብጫ ማልያ ከም ዝተመንጠለ ኣብ መጀመርታ ገሊፀ ነይረ። ሎሚ ዓመት ድማ እንደገና ብብላክሞር ጆሴፍ ኣብዛ መድረኽ እዚኣ ብጫ ማልያ ክምንጠል ተገዲዱ ኣሎ። ሓንሳብ ዘይመባልዕትኻ መድረኽ ኣላ ይበሃል እዩ። ይዝከረኒ ቀደም ኣብ ቅድድም ብሽክለታ ናይ ኤርትራ ንከታተለሉ ኣብ ዝነበርና ግዜ ኣስመራ ክረን ኣስመራ ትግበር ዝነበረት ውድድር ኩሉ ግዜ ንሓላባይ ወይ ድማ ንደቂ ዘካርያስ ምችእቲ ውድድር ኣይነበረትን። ሰናይ ጸጋይ ድማ ብዙሕ ግዜ ዝዕወተላ ዝነበረ ውድድር እዩ። ስለዚ ሓንሳብ ዘይመባልዕትኻ መድረኽ እውን ኣላ። ስለዚ ንዊልያም ጁኒየር ድማ ንኻልኣይ ግዜኡ እሞ ከዓ ኣከታቲሉ እዛ ብጫ ማልያ ኣብዛ
ኣብዛ መድረኽ እዚኣ ክምንጠሉ ምኽኣሉ ዘገርም እዩ። ኤርትራውያን ተቐዳደምቲ ኣብዛ ከባድ መድረኽ ሒዞሞ ዝኣተው ደረጃ እንተዳርኢና ናሆም ዘርኣይ ምስታ መወዳእታ ሃዲማ ዕውት ዝኾነ ምምላቕ ኣካይዳ ናብ ሕንፃት ዝበፅሐት ጉጅለ ኮይኑ ራብዓይ ደረጃ ክሕዝ እንከሎ ዳዊት የማነ ድማኒ ነዛ ጉጅለ ንምርካብ ይረባረብ ነይሩ። ይኹን እምበር ከይርከባ ከሎ ሕንፃት ኣርኪባቶም ካብ ባይ ክኤድ ድማኒ መበል ሻድሻይ ደረጃ ኮይኑ 18 ካልእ ጥራይ እዩ 40 ካልእ ጥራይ ተፈንቲቱ። ካልእ ኤርትራውያን ተቐዳደምቲ መርሃዊ ቅዱስ ብ53 ካልእ ተፈንቲቱ መበል 11 ደረጃ ክሕዝ እንከሎ ኣኽሊሉ ኣረፋይነ ከኣኒ ከምኡ ብ57 ካልእ ተፈንቲቱ ኣብ መበል 13 ደረጃ ተሰሪዑ ብዝናይ ሎማዓንቲ ማለት እዩ። ካልእ ኤርትራዊ ኣማን ዓወት መበል 25 ደረጃ ወፂሎ 8 ደቂቕን 7 ካልኢትን እዩ ተፈንቲቱ። ካልእ ንኡስን ተስፉን ተቐዳዳማይና ኣብዚ ናይ ሩዋንዳ ብፍሉይ ክነኣድ ዝግብኦ ያፌት ሙልጌታ መበል 32 ደረጃ ክሕዝ እንከሎ 8 ደቂቕን 28 ካልኢትን ተፈንቲቱ። መትከል ኢዮብ ከዓ መበል 33 ብተመሳሳሊ 8 ደቂቕን 28 ካልኢትን ተፈንቲቱ ኣትዩ። ካብዚ ንታሕቲ ዝኣተው ኤርትራውያን ተቐዳደምቲ የለውን ካብ ሃገራዊት ጋንታ ኤርትራ። ስለዚ ከዓኒ ብጣዕሚ ኣዝያ ፋሕፋሕ ኢላ ብዝኣተወት ጉጅለ ክሳብ 20 ደቂቕን 49 ካልኢትን ልዕሊኡን ዝደንጎዩ ተቐዳደምቲ ኣለው። ስለዚ ኤርትራውያን ተቐዳደምቲ ብሓፈሻ ኣብዛ መድረኽ እዚኣ ዝሓሸ ግዜ ሒዞም ክውድኡ ብምኽኣሎም ዝሓሸ ብቕዓት ከንፀባርቑ ብምኽኣሎም ነቲ ዝነበረ ኩሉ ብድሆታት ሰጊሮም ኣብ መወዳእታ ዕውት ዝኾነ መዓልቲ ድሕሪ ምሕላፎም ሃገራዊት ጋንታ ኤርትራ ፀብለል ክትብል ክኢላ ኣላ። ደጊመ ደጋጊመ እንቋ ሓጎሰና ነዚ ደረጃ እዚ ድማ ሒዛቶ ዓቂባቶ ክሳብታ መወዳእታ መድረኽ ክትበፅሕ ተስፋ ንገብር። ብፍላይ እዛ ሻብዓይ መድረኽ እያ እታ ፍልልይ ክትፈጥር ትኽእል እምበር እታ ናይ መወዳእታ መድረኽ ኣብ ማእከል ከተማ ትካየድ ብምዃና ክሳብ ክንድኡ ፍልልይ ከተምፅእ ትኽእል ኣይኮነትን። ስለዚ ነዚ ስጋብ ሕጂ ኣርኦሙና ዘለው ዓቕምን ብቕዓትን ግና ሞገስ ግብኦሚ ብራቮታት ደቂ ኤረይ። ተቐዳዳማይ ኢንተርማርችን ሃገራዊት ጋንታ ኤርትራን ኣኽሊሉ ኣረፋይነ ድሕርዚ ኣብዚ ውድድር ዘርኣዮ ብቕዓትን ተፀዋርነትን ኣብዚ ሰዓት እዚ መበል 11 ደረጃ ብጫ ማልያ ተቐሚጡሎ ብ2 ደቂቕን 25 ካልኢትን ተፈንቲቱ። ዳዊት የማነ ግና ሎሚ ብዘንፀባርቆ ብቕዓት ብ2 ደቂቕን 21 ካልኢትን ጥራይ ብምፍንታት መበል 10 ደረጃ ክሕዝ ክኢሉሎ። ስለዚ ነታ ንብሉፅ ኣፍሪቃዊ እትወሃብ ማልያ ካብ ወዲ ሃገሩ ኣኽሊሉ ኣረፋይነ ተረኪቡ ኣሎ። ብራቮ ዳዊታ። ማልያታት ኤርትራውያን ተቐዳደምቲ ንሓድሕዶም ዝወዳደርሉ ወይ ድማ ዝመናጠልሉ ኮይኑ ክትርኢ ኣብ ሓደ ውድድር ቀሊል ነገር ኣይኮነን። ኪኖዚ ዓበይቲ ነገራት ኢና ንፅበሞኒ። ኤርትራውያን ተቐዳደምቲ ንሓድሕዶም ክሳብ ምውድዳር ዝበፅሕሉ ዓበይቲ ውድድራት ናይ ኣፍሪቃ ክንርኢ ምብቃዕና ናይ ብሓቂ ኣዝዩ ዝሐጉስ እዩ። ኣኽሊሉ ኣረፋይነ ነተን ዝተረፋ ክልተ ማልያታት ግና ነታ ብሉፅ መንእሰይ እትወሃብ ማልያ ወኒንዋ ኣሎ። ነቲ ድሕሪኡ ዘሎ ካልኣይ ደረጃ ሒዙ ዘሎ ተቐዳዳማይ ናይ ሎቶ ዴስትኒ ብ8 ደቂቕን 21 ካልኢትን እዩ መሪሕዎ ዘሎ። ስለዚ ብሰላም ጥራይ ውድድሩ የወዳእዮ እምበር ናይዛ ማልያ ጉዳይ ዕፁብ ወይ ድማ ውዱእ እዩ ዝመስል። ነታ ብሉፅ ኣፍሪቃዊ ትወሃብ ማልያ ግና ኣብ መንጎ ዳዊት የማነን ኣኽሊሉ ኣረፋይንን ጌና ትቕልስ ክቕፅል እዩ። ኣኽሊሉ ኣረፋይነ ቀዳማይ ኮይኑ ኣብ ዝመርሖ ዘሎ ናይ መንእሰያት ናይ ቶታሊ ማለት እዩ ናይ ካብ ኩሎም ተቐዳደምቲ ዝበለፀ መንእሰይ ኣብ ዝብል ቀዳማይ ኮይኑ ክመርሖ እንከሎ ካልእ ተስፉ ተቐዳዳማይና ያፌት ሙልጌታ ብ9 ደቂቕን 43 ካልኢትን ተፈንቲቱ መበል ሳልሳይ ደረጃ ተቐሚጡሎ። ነቲ ብድሕሪኡ ዘሎ ራብዓይ ደረጃ ተቐሚጡሎ ናይ ኣስታና ተቐዳዳማይ 11 ደቂቕን 53 ካልኢትን እዩ ተፈንቲቱ ዘሎ ካብ ተቐዳማይ። ስለዚ ካብ ያፌት ብልዕሊ 2 ደቂቕ ተፈንቲቱሎ ማለት እዩ። ካልእ ንብሉፅ ኣፍሪቃዊ መንእሰይ ትወሃብ ማልያ እውን ገና ኣብ ዝባን ኣኽሊሉ ኣረፋይነ ኣደላ። ስለዚ ኣብ ብቕዓት ዘለው ንኣሽቱ ወይ ድማ መንእሰያት ተቐዳደምቲ ኣብ ውድድር ምስታፍ ዘለዎ ኣድቫንተጅ ንሱ እዩ። ኣኽሊሉ ኣረፋይነ ንብጫ ማልያ እናተወዳደረ እዩ ነታ ፃዕዳ ማልያ ክውንና ክኢሉ ዘሎ ማለት እዩ። ብዙሕ ግዜ ንሪኢና ኣብዚ ኤሮጳዊ መድረኻት ብጫ ማልያ ዝወዳደሩ መንእሰያት ተቐዳደምቲ ብቐሊሉ ነታ ፃዕዳ ማልያ ክዕወቱላ
ትሪኦም ኢኻ ማለት ስለዚ ኣኪለ ድማኒ ዘን ክልተ ማልያ ወኒንዎን እዩ ናብዛ ሻብዒት መድረኽ ክኣቱ ዘንፀባርቆ ዘሎ ብቕዓት ናይ ኣኽሊሉ ኣረፋይነ ግን ምናልባት መደብ ጌርና ድሕሪ ዝውድድር ምዝዛሙ ኣስፋ ሓቢልና ክንሰርሓሉ ተስፋ ገብር ብራቮ ኣኪለ ሃገራዊት ጋንታ ኤርትራ ግን ብሓፈሻ ኣብዚ ውድድር ተርእዮ ዘላ ብቕዓት ቀሊል ከም ዘይከነ ሎሚ ብግህዶ ኣብ መድረኽ ደይቦም ብልፅቲ ጋንታ ብዝብል ክብሪ ኣንፀባሪቆም ኣለዉ ብራቮታት ኣግማል ቀይሕ ባሕሪ ዝተረፈ ውድድርኩም ብሰላም ክዛዝሙ በዚ ሒዝኩሞ ዘለኹም ብቕዓት ድማኒ ሃገራዊት ጋንታና ኣብ መወዳእታ ዕውቲ ናይ ዝውድድር ኮይና ክትወፅእ ተስፋናን እምነትናን ሙሉእ እዩ እናበልና ንሻብዓይ መድረኽ ድማኒ ዓወት ንምንየልኩም ናይ ሎም ዓንቲ ዕውት ናይዚ መድረኽ ብላክሞር ጆሴፍ ናይ እስራኤል ፕሪምየር ቴክ ብጫ ማልያ ወኒኑ እዩ ናብዚ ናይ ፅባሕ ሻብዓይ መድረኽ ክኣቱ ኣኽሊሉ ኣረፋይነ ከዓ ንብሉፅ መንእሰይን ንብሉፅ ኣፍሪቃዊ መንእሰይን ዝወሃባ ክልተ ማልያታት ሒዙ ናብዚ ውድድር ክኣቱ እዩ ዳዊት የማን ከዓ ንብሉፅ ኣፍሪቃዊ እትወሃብ ማልያ ለቢሱ ናብዚ ሻብዓይ መድረኽ ክኣቱ እዩ ንኩላትኩም ኤርትራውያን ተቐዳደምቲ ድማ ዓወት ንምንየልኩም ናብቲ ካልኣይ ኣርእስትና ምስ ንሰግር ሎሚ ዳ ብዓወት ሃገራዊት ጋንታ ኤርትራ ተደቢስና እምበር ትማሊ ካብ ሩዋንዳ ዝተፈነወ ዜና ናይ ዩኤል ሃብታብ ብጣዕሚ ዘሕዝን ልቢ ዝሰብር ዜና እዩ ነይሩ እዚ ኩሉ ብሉፅ ዝኾነ ብቕዓት ከንፀባረቕ ዝቐነየ ኤርትራዊ ተቐዳዳማይ ባይክ ኤድ ዩኤል ሃብታብ ከምቲ ኣብ ዝሓለፈ ውድድራት ክንሪኦ ዝቐነና ነታ ናይ ዓቐብ ማልያ ንምውናን ከምኡውን ኣብ መንጎ ፀወታ ንትወሃብ ማልያ ነጥቢ ምውህላል ትወሃብ ማልያ ንክልተአን ዘን ማልያታት እዚአን ወኒኑ ክኸይድ ዝፀንሐ ጋንትኡ ባይክ ኤድ እውን ድሕርታ ሃዲሙ ነተን ናይ ዓቐብ ነጥቢ ዘወሃለለላ መዓልቲ ስትራቴጂኣ ቀይራ ንዩኤል ሃብታብ ትሰርሓሉ ከም ዝነበረት ኣብ ዝሓለፈ መደበይ ኣቕሪበየ ነይረ ስለዚ ዩኤል ሃብታብ ብኣተኣማማኒ ብቕዓት ብፍላይ ድማ ድሕርታ ኣብ ራብዓይ መድረኽ ድሕሪ ዘንፀባረቆ ኣዝዩ ብሉፅ ብቕዓት 53 ነጥቢ ብምህላል 52 ነጥቢ ብምህላል ነታ ማልያ ዳርጋ ከም ዝወነና ወይ ድማ ርሒብ ናይ ምውናን ተኽእሎ ከም ዘለዎ እዚ ዝኣክል ተኽእሎ ሒዙ እዩ ናብታ ዝቐፀለት መድረኽ ኣትዩ እታ ዝቐፀለት መድረኽ ከዓ ናይ ክሮኖሜተር ውድድር እያ ነይራ ስለዚ ኣብዛ ውድድር እዚኣ ዩኤል ሃብታብ እቲ ዝግባእ ግዜ ወይ ካብቲ ክዱንግዮ ዝግባእ ግዜ ዶንግ ሓሊፉ ዶንጊ ስለ ዝወደ እዩ ካብዚ ውድድር ተኣሊዶ ኣሎ እዚ ኣብ ብዙሕ ውድድራት ንሪኦ ኢና ንኣብነት ቢንያም ግርማይ ናይ ቮላታ ተቐዳዳማይ ኣብቲ ሓያል ዓቐበታት ዘለዎ ውድድር ንዕኡ ዝምልከቶ ኣይኮነን ይኹን እምበር ሓሊዎ ክኣቱ ዘለዎ ሰዓት ግን ይፈልጥ እዩ ሰዓቱ ሓሊ ድማ ናብቲ ውድድር ይኣቱ ኩሎም ቮላቲስታታት ከምኡ እዮም ድገብሩ ማለት እዩ ስለዚ ዩኤል ሃብታብ ድማኒ ናይ ኣብዛ ናይ ሩዋንዳ ውድድር ኣብ ናይ ብጫ ማልያ ወይ ኣብ ናይ ጂስ ተወዳዳራይ ክኸውን ኣይከኣለን በታ ዝረኸበ ዓድል ግን ነታ ናይ ዓቐብ ማልያ ንምውናን እዩ ኣብ ምቅላስ ቀኒ ስለዚ ኣብዛ ውድድር እዚኣ ሰዓቱ ሓልዩ ክኣቱ ይግብኦ ነይሩ እቲ ዝበሃል ዘሎ ዘረባታት ብዙሕ እዩ ዝያዳ ግን ዩኤል ሃብታብ እሱውን ኣብ ሕማቕ ኩነታት ከም ዝነበረ ድሕርቲ ዜና ምሃቡ ታጋንታውን ብዙሕ ፃዕሪ ከም ዝገበረት ነቲ ነገር ንምስትኽኻል ግን ሕጊ እዩ ካብቲ ሕጊ ወፃኢ እንተደኣ ሰሪሕካ ካብቲ ፀወታ ዲስኳሊፋይ ጥራይካ ክትከውን ትኽእል ካብቲ ፀወታ ተኣልዩ እሱውን ሕማቕ ከም ዝነበረ እዩ ዝግለፅ ይኹን እምበር እንታይ እዩ ኣጋጢሙ ግን ብጣዕሚ ዘሕፍር እዩ በቃ እቲ ኣጋጣሚ እንታይ እቲ ምክንያት ፀኒሕና ክንርድኦ ኢና ግን ብልክዕ ዩኤል ሃብታብ ዓቕሚ ከም ዘለዎ ርኢና ኢና ብሕጂ ብዙሕ ነገር ክንፅበዮ ንኽእል ተቐዳዳማይ ምዃኑ ድሮ ኣብዘን ውድድራት እዚአን ኣንፀባሪቑ እዩ ጋንትኡ እውን እንታይ ዓይነት ዓቕሚ ከም ዘለዎ ኣርእይዎ ኣሎ ይኹን እምበር እዚ ትማሊ ዘጋጠመ ነገር ግን ክልተ ማልያ ኣብ ዝባኑ ዝገበረ ተቐዳዳማይ ብሰንኪ ናይ ሓበሬታ ዓቕሚ ስኢን ይኮነን ከምቶም ካልኦት ተቐዳደምቲ ዋላ ናይ ታይም ተርያል ተቐዳዳማይ ይኹን ዝሓሸ ደረጃ ሒዙ እንኳ ክውድእ ይኽእል ግን ኣትሊስት እቲ ግዜኡ ሓሊ ንምእታው ግን ዓቕሚ ሓፂርዎ ዘይኮነ እቲ ናይ ታይም ተርያል ግዜ ንዖምስ ከም ዘይምልከቶም which means ሊሚት ከም ዘይብሉ ወይ ክንድዚ እንተደንጊኻስ ካብ ፀወታ ዲስኳሊፋይድ ክትከውን ኢኻ ዝበሃል ነገር ከም ዘየለ ከምኡ ዓይነት ርድኢት ሒዙ ዝኣተወ እዩ ዝመስለኒ ስለምንታይ ከምኡ ዓይነት ርድኢት ሒዙ ኣትዩ ርጉፅ ኣይኮነን ጋንትኡ ኣብ ዘውፃኣቶ ሓበሬታ እንታይ ኣየላ ኣብ ውድድር ኣቲኻ ወይ ትዕወት ወይ ድማ ትመሃር ጥራይ ብቕዓት ብምጉዳሉ ዘይኮነሲ ዲቴይል እቲ ዕሙቕ ዝበለ ሓበሬታ ወይ ድማ ሕግታት ከይፈለጥ ካብቲ ውድድር ምውድዳር እውን ዓወታት ከም ዘኽስረካ ኢላ ገሊፃቶ ዩኤል ሃብታብ ድማኒ ተስፎ ተቐዳዳማይ ምዃኑ ብሰንኪ ተዘጋጠመ ካብ ፀወታ ተኣልዩ ከም ዘሎ ግን እዚ ናይ መወዳእታ ከም ዘይኮነ
بحجي نقدميت كتقمتو خمس داليو بزح نجار كم دتصبيو خابت تقادادا ماي يوم تزارايبو جن قال السبات تستوهبو بقانتو توهبو حبريتا إيجيغا نيرو زبللو هبتي بفيسبوك بيجات زلون بزعوا بشكلتا وقدد مشكلتا هاجرنا بتقداسنت حبريتا زهبا قال بيجات دما انتاي زبل حبريتا بيبه توم غانتاسي ابتي ناي ቋንቋ ዘይምርዳ ምዃኑሞ ተቀዳደምትስ ና ፕሮፌሽናል ውድድር ካኣቱን ከለው ቋንቋ እንግሊዝ ክመልክኾም ዘለዎም ሓበሬታ ውፅአን ገለ ዝብል ኣብቲ ፔጅ ናይታ ባይክ ኤድ ኣቴ ኣብቲ ናይ ፌስቡክ ማለት እዩ ኣብቲ ካልእ ምናልባት ኣይዳህሰስክዎ ንኸውን እቲ ብቪድዮ ወፅኦም ክልተ ካብቶም ስታፍ ናይታ ጋንታ ዝሃብዎ ሓበሬታን እቲ ኣብኡ ፖስት ዝገበርዎ ፅሑፉን ርኤ ከምኡ ዝብል ሓበሬታ ኣይረኣኹን ታ ዝበልኩኹም እያ ነይራ ታ ዝሃብዋ ሓበሬታ ሓፈሻው ግና እዚ ኒኤል ዘጋጠሞ ብጣዕሚ ዘሕዝን እዩ ብሰንኪ ኢንፎርሜሽን ክሳብ ክንድዚ ደም ዝረሃፅካሉ ዓወታት ብዘይጠቅም ነገር ሕሊፍካ ክትቦ ቀሊል ኣይኮነን ስለዚ ምናልባት እንተደኣኒ ናይ ዘይምርዳእ ወይ ድማ እንታይ እዩ ኮይኑ ዝስምዓና ኣነ እቲ ክንድዚ ሰዓት እንተደንጊኻ ካብ ፀወታ ዲስኳሊፋይድ ትኸውን ዝብል ሕጊ ምናልባት ከም ትርሕቀትን ከም ትረዓቐብን ናይቲ ውድድር ፍልሊ ይህልዎ ይኸውን እምበር ግድን እዩ ኣብ ዝኾነ ፀወታ ካብቲ ተዋህበ ግዜ ወይ ተወሰነ ግዜ እንተደኣ ድሒርካ ዲስኳሊፋይ ከም ትኸውን ፍሉጥ እዩ ባይክ ኤድ ድማ ዓባይ ጋንታ እያ ንእሽተይ ጋንታ ኣይኮነትን ክሳብ ክንድኡ ኢንፎርሜሽን ክትስእን ኣይወሓጠልካን ኤኒዌይ እቲ ኩነታት እዚ እዩ ኒኤል ሃብተኣብ ድማኒ በቲ ዘጋጠሞ ነገር ሓዚና ኢና ይኹን እምበር ዘጋጠሞ ኣጋጣሚ ቀሊል ዋላ ኣይኹን ዳ እምበር ክብር ተዓሉን ዓቕሚ ከም ዘለዎ ርኢና ኣለና እሱውን ነብሱ መዚንዋ ኣሎ ስለዚ ብዝሓሸ ዓወታት ገይሩ ነዚ ክድብሶ ዳ እምበር ርእሱ ከድንን ኣይግብኦን እቶም ኣብ ዙርኡ ዘለው ተቀዳደምቲ ኮኑ ስታፍ ድማኒ ኣጆኻ ክብልዎን ከበራትዕዎን እንዳተማሕፀና ኣጆኻዮ ኢላ በርትዕ ፅቡቅ ዕድል ንምንኤልካ ከምዚኦም ዓይነት መሰናክላትካ ዝያዳ ከበርትዑኻ እዮም ዝግባእ እናበልና ንዝመፅእ ውድድራትካ ዓወት ንምንኤልካ ኣብ መወዳእታ እምበኣር ዙር ሩዋንዳ ፅባሕ ብሻብዓይ መድረኹ ቀፂሉ ክውዕል እዩ 158 ኪሎ ሜትር ዝሽፍን ከቢድ ቁልቁለትን ዓቐበታትን ዘለዎ ውድድር እዩ ስለዚ ኣብዛ ውድድር እዚኣ ነታ ብጫ ማልያ ሒዝዋ ዝኣቱ ተቀዳዳማይ ከምኡውን ነተን ካልኦት ማልያታት ወኒኖም መን ዝኣትዉ ተቀዳደምቲ ኣብታ ናይ መወዳእታ መድረኽ ዝመፅእ ብዙሕ ለውጢ ክህሉ ኣይክእልን ይኸውን እቲ ውዱእ እዩ ማለት ኣይኮነን ግን ቅልል ዝበለ ውድድር ናይ ውሽጢ ከተማ ከም ምዃኑ መጠን እቲ ናይ ማልያታት ምዕዋት ፅባሕ ክውሰን ይኽእል እዩ ስለዚ ንሃገራዊት ጋንታ ኤርትራን ንኩሎም ኤርትራውያን ተቀዳደምትን ፅቡቅ ዕድል እናበልና ናይ ሎም መደበይ ኣብዚ ክውድኤ ዝቕፅል መደብ ክሳብ ንራኸብ ሰሰናዩ ዘለኩም ርእይቶ ኮነ ሓሳብ ብሃናፂ መንገዲ ኣብ ኮመንት ከተቐምጡልና ይምሕፀን ዓወት ንኤርትራውያን ተቀዳደምቲ ሰሰናዩ